ሶማል ድሕሪ ኣስታት 30 ዓመታት መንገዲ ኣየር ሶማል ደጊሙ ስርሑ ንኽጅምር መደላዋት ተጻፍፍ ምህላዋ ተገሊጹ። መንግስቲ ሶማል ኣውፂኡ ኣብ ዘሎ ሓበሬታ ኣብ ዝዋን ሚኒስትሪ መጓዓዝያ እቲ ሃገር መንገዲ ኣየር ሶማል ደጊሙ ስርሑ ዝጀመረሉ መንገድታት የናደ ከም ዘሎን ድሮውን ክልተ ኤርባስ A320 ዝዓይነተን ናይ መጓዓዝያ ነፈርቲ ገዚኡ ከም ዘሎን ኣብ ቀረባ እዋን ድማ መንገዲ ኣየር ሶማል ስርሑ ክጅምር መደብ ተታሒዙ ምህላው ተገሊጹ። እቲ ድሕሪ ናጽነት ሶማል ዝተጀመረ መንገዲ ኣየር ሶማል ስርዓት ሲያድ ባረ ምስ ወደቐ ከምኡ ድማ ተሃገርና ውግእ ሓድሕድ ድሕሪ ምእታዋ ዝተቋረጸ ኮይኑ ነዝሓለፉ ልዕሊ 30 ዓመታት ድማ ህዝቢ ሶማል ካብን ናብን ሃገሩ ንኽጓዓዝ ዝተፈላለየ ናይ ወጻኢ ሃገራት መንገዲ ኣየራት ክጥቀም ጸኒሑ። ይኹን እምበር ሕጂ መንግስቲ ሶማል ነቲ ቅድሚ 30 ዓመታት ዝተቋረጸ መንገዲ ኣየር ሶማል ደጊሙ ንምብርባሩን ስርሑ ንኽጅምርን ይሰርሕ ዘሎ ኮይኑ ድሮ ክልተ ስራሓት ኤውሮጳዊ ትካል ኤርባስ ዝኾና A320 ዝዓይነተን ናይ መጓዓዝያ ነፈርቲ ዓዲጉ ከም ዘሎን እንተወሓደ ድማ ኣብ ውሽጢ 2 ወርሒ እዚ መንገዲ ኣየር ስርሑ ክጅምር መደብ ከም ዘሎ ይዝግለጽ ዘሎ። መንገዲ ኣየር ሶማል ድሕሪ 30 ዓመታት ንመጀመርታ እዋን ደጊሙ ስርሑ ክጅምር ምዃኑ ዕላው ዝገበረ ሚኒስትር መጓዓዝያ ሶማል ሂቡ ኣብ ዘሎ ሓበሬታ መንገዲ ኣየር ሶማል በዘን ሕጂ ዓዲግወን ዘሎ ክልተ ኤርባስ A320 ዝዓይነተን ናይ መጓዓዝያ ነፈርቲ ክጅምር ከም ዝኾነን ይኹን እምበር ኣብቲ ዞባ ሓደ ካብ ኣገደስቲ መንገዲ ኣየራት ንምዃን ካብ ዘለዎ ባህጊ ኣብ መጻኢ ናይ መስፋሕ መደባት ተታሒዙ ከም ዘሎን ኣብ 2026 ከዓ ተወሳኺ 2 ወይ 3 ናይ መጓዓዝያ ነፈርቲ ክግዛእ መደብ ተታሒዙ ምህላው ይገሊጹ። ሶማል መንገዲ ኣየራ እተበራበር ዘላ ከም ኣካል ናይቲ ናይ ሶማል ናይ መጓዓዝያ ኣየር ትሕተ ቅርጺ ንምስፋሕ እትወስዶ ዘላ ስጉምታት ከም ዝኾነ ዝግለጽ ኮይኑ ነዚ መደባ ንምዕዋትን መንገዲ ኣየራ ንምዕባይን ድማ ኣብ መጻኢ $643 ሚልዮን ወጻኢታት ዝግበረሉ ኣብ ሰሜናዊ ምብራቕ መቃዲሾ ኣብ ዝርከብ ዋርሼክ ዝበሃል ቦታ ሓድሽ ማዕረፈ ነፈርቲ ንምስራሕውን መደብ ከም ዘለዋ ተሓቢሩላ። ሶማል ወላውን እዚ መንገዲ ኣየር ንምብርባር እትገብሮ ዘላ ጻዕሪ ልዑል ናዕዳ የምጻላ እንተሃለወ ሰራዊት እቲ ሃገር ጌና ነቲ ሰፊሕ ከባቢታት ሶማል ተቆጻጺሩ ዘሎ መሰል ቃዒዳ ርክብ ዘለዎ ግብረ ሽበራዊ ጉጅለ አልሸባብ ጠቕሊሉ ከጥፍእ ዘይምኽኣሉ ከምኡውን ማእከላይ መንግስቲ ፌደራል እቲ ሃገር መስገለ ከም ጁባላንድ ዝኣመሰሉ ዞባታት ኣብ ፖለቲካዊ ቁርቁስ ኣትዩ በምህላው ጸጥታው ኩነታት እቲ ሃገር ነዚ መደብ ምብርባር መንገዲ ኣየር እቲ ሃገር በአሉታ ኸይጸልዎ ይስጋዮ። ኣብ ኤርትራ ነገለ እዋን ኣብ ትሕቲ ቀይዲ ጸንሑ 53 የመናውያን ገፈፍቲ ዓሳ ናጻ ተለይቖም ናብ የመን ተሰዲዶም ምህላው ማዕከና ዜና የመን ሓቢረን። ማዕከና ዜና የመን ዘርጊሕና ኣብ ዘለዋ ሓበሬታታት እዞም ገፈፍቲ ዓሳ ኣብ ትሕቲ ቀይዲ ድሕሪ ምእታዎም ዳሃዮም ጠፊኡ ከም ጸንሐን ነገለ እዋን ኣብ ትሕቲ ቀይዲ ድሕሪ ምእታዎም ድማ ዝርብ ተገይሩ ብወገን ኤርትራ ክፍትሑ ከም ዝተወሰነን ኣብዚ እዋን ድማ ናብ ምዕራባዊ ዞባ ሑዳይዳ ተመሊሶም ምህላዎም ተገሊጹሎ። እዞም የመናውያን ገፈፍቲ ዓሳ ኣብታ ሓደ እዋን ንኤርትራን የመንን ኣዋጊኣ ዝነበረት ከባቢ ደሴት ሓንሽ ኣብ ትሕቲ ቁፅር ሓይልታት ባሕሪ ኤርትራ ከም ዝኣተውን ነገለ እዋን ተኣሲሮም ድሕሪ ምጽናሕ ድማ ድሕሪ ዝተኻየደ ዝርብ ከምኡ ድማ ናይ ኢማራት መንጎኛታት ኣብ መንጎ ሰበስልጣን ኤርትራን ሰበስልጣን የመንን ምልውዋጥ እሱራት ክግበር ስምምዕ ድሕሪ ምብጽሑ ኤርትራ ነዞም ኣብ ከባቢ ደሴት ሓንሽ ኣብ ትሕቲ ቀይዲ ዘእተወቶም 53 የመናውያን ገፈፍቲ ዓሳ ናጻ ክትለቀቕን ከላ ሰበስልጣን ብወገኖም ኣብቲ ከባቢ ናይቲ ደሴታት ኣብ ሓለዋድ ንዝነበሩ ኣብ ትሕቲ ቀይዲ ዘእተዎም 7 ኣባላት ሓይሊ ባሕሪ ኤርትራ ናጻ ከም ዘለቀቁን በዚ ከዓ ምልውዋጥ እሱራት ከም ዝተገብረ ተገሊጹ። መሰረት ሓንቲ የመን ኦንላይን ትበሃል ነዚ ዜና ዘርጊሓ ዘላ ማዕከን ከዓ ኣብዚ እዋን ኣብቲ ንኤርትራን የመንን ቅድሚ ሕጂ ኣዋጊኡ ዝነበረ ከባቢታት ደሴት ሓንሽ በተደጋጋሚ ኣብ መንጎ ናይ የመንን ናይ ኤርትራን ኣባላት ሓይሊ ባሕሪ ምስ ምትሓዝ ገፈፍቲ ዓሳ ብዝተሓዝ ወጥሪ ይዓቢ ምህላው ያገሊጻ። ብዛዕባ ዝተገይሩ ዘሎ ናይ እሱራት ምልውዋጥ ብዝምልከት ብወገን ኤርትራ ዝወፀ ዝኾነ ሓበሬታ የለን። ኣብ ሃገረ ቤላሩስ ምብጻሕ ዘካይድ ዘሎ ሚኒስትር ወጻኢ ጉዳያት ኢትዮጵያ ጊደወን ጢሞቴዎስ ምስ ፕሬዝዳንት ቤላሩስ አሌክሳንደር ሉካሼንኮ ተራኺቡ ኣብ ዝተዘራረበሉ ፕሬዝዳንት ቤላሩስ አሌክሳንደር ሉካሼንኮ ኢትዮጵያ ኣፍ ደገ ባሕሪ ንምርካብ እትገብሮ ዘላ ጻዕርታት ብወገን ሃገሩ ከም ዝድግፍዎ ክገልጽ እንከሎ ምስ ኢትዮጵያ ዘለዎም ኣብ ፖለቲካውን ቀጠባውን ረብሓታት ዝተመርኮሰ ዝምድና ንምዕባይ ድማ ብተወፋይነት ይሰርሑ ምህላዎም ገሊጹ። ከም ዝፍለጥ ቤላሩስ ሓንቲ ካብተን ኢትዮጵያ ኣጽዋራት ዝሸጣ ሃገራት ኮይና
ፕሬዚደንት ቤላሩስ አሌክሳንደር ሉካሼንኮ ድማ ንኢትዮጵያ ኣብ ምብራቅ አፍሪካ ሓንቲ ካብ ኣገደስቲ ሃገራት ኢሉ ክገልጻን ከሎ ምስ ኢትዮጵያ ድማ ካብ ግዜ ሕብረት ሶቪየት ጀሚሩ ናይ ነዊሕ እዋን መሰረት ዘለዎ ምትሕብባር ከም ዘለዎም ገሊጹ። ቤላሩስ ኣብ ዝሓለፈ ዓመት ወርሒ ጥቅምቲ እውን ኢትዮጵያ ንኣፍ ደገ ባሕሪ ንምርካብ እትገብሮ ዘላ ጻዕርታት ከም እትድግፍ ዕላዊ ጌራ ዝነበረት ኮይና ፕሬዚደንት ቤላሩስ አሌክሳንደር ሉካሼንኮ ድማ ኢትዮጵያ ኣፍ ደገ ባሕሪ ንኸይትረክብ ዝቃወሙ بفصم عايشيم دحر مبال بوغو يخون بزته إثيوبيا حجون أف دغ بحر كتبصحيا برغص اتزحاشه مراتي بسلامو منገድ كترخبو يبمبال هاغرو إثيوبيا أف دغ بحر نخهلوا زلو ملؤ دغف غليص نيريو منستر وصاي غدايات إثيوبيا غيدون تميطوس ابزوانا بيلاروس مبصح غيرو ابزلو لغزي بريزيدنت بيلاروس ألكساندر لوكاشينكو هاغرو بيلاروس ني إثيوبيا اب مداي تكنولوجي حرشان مهندسنان دغف كتغبرلا دلوت مخانا غليصو كمز بيلاروسن إثيوبيان حبيرن ناي حرشان ماشينير زغطاطملو ماكل اب إثيوبيان مسرح مدب كم زلون تغليص زنبر خوينو بيلاروس إثيوبيا اب ناي حرشان ماشينيري ملوا تكنولوجي كومدما مسلطان كيلاتات كتتحاغزون دلوت مخانا بريزيدنت ألكساندر لوكاشينكو غليصيو مونغ إيرتران إثيوبيان تفطير زلو وطري مليسو عند عرغه ابز مصال زلو اوان إثيوبيا نابتي مس إيرترا زداوبا كبابيتات بفلاي دما بوغان عفار نانفت عسب ناب زلو دوباو كبابيتات بركز زبل اصوراتن سراويتن تغوارت كم زلا تغليصو ابتي بكم دايلي نيوز ايجيبت تبهل معكن وصي زلو صبصب دما كابناي وشط معكنات بسترخب حبريتا حيلتات إثيوبيا تانكتاتن مدافعن زامسله كبت اصورات نابتي مس إيرترا زداوب بفلاي دما بوغان عسب يقعس كم زلو تغليصلا كم زفلت ابز حلفه قرب اوان تغير ابز نبر قال محتت بريزيدنت سياسون إثيوبيا نوغ ياتدالو زلا يلو كخصصن كلو بزح اصوراتون تعدك كم زلان اتي ناي بحر اجندا دما ناي إثيوبيا اجندا زيكونه ناي كالوت بدحريت زلو وغنات كم زخونون تزاريبو نيريو بزحات وغنات كم زغلص ابز اوان إثيوبيا كبزحات هاغرات بزتفالالي منغدتات كبت اصوراتن دروناتن زركبو بركز زبل اصورات تؤتو كم زلا زغلص كوينو غلخابو دما بوغن كلل عفار نابتم سيرترا زداوبا كبابيتات تنقسقسو مهلاواون تغاليصيو كبز حلفه قربا وان جميرو امونغ إيرتران إثيوبيان اتبزي علاو منغد تفطير زنبره وطري ناب علاو بزتلوطلو منغدي سبسلطان إيرتران إثيوبيان ناي قالات ملس كغبرو زترأيو خوينوم منستر مكلخال إثيوبيا عائشة محمد كوم دما استفرالي جنرالاتن بوليتيكانياتاتن إثيوبيا منغست إيرترا زستنعق مدره بمهاب منغست إيرتران عطقات امحران حوحاتن يدغف الله بمبال كخصص اني حميام محبرسب عالم جن كلتي امرحتي مالت ابيين اسياسن ان تاوس سمعيتاتهم وحيطهم نما ادزته كمصون داغماي بهيوت زيغاتاتهم كيطالعون محصنتان مطنققتان يقرب يمزلو نحجز تدالو الزيناتات ازينيرو بكالك سب نرغب سلام نعخم